እዚ ኣገልግሎት ቴሌቪዥን ኤርትራ እዩ። እዚ ሰላምታና ተቐበሉ ዝኸበርኩም ተዓዘብትና። ከመይ ተምስዩ? ንሎሚ ሓሙስ 13 ጥሪ 2022 ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ዝዕድም ኤፍሬም ግዴ። ብቐንዲ ነጥብታት ፍልም። ሎሚ ብዝተገብረ መርመራታት 102 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 48 ተፋንዮም። ኣብ ኣስመራ ዓውደ መጽናዕቲ ምዕቃብ ባህላዊ ውርሻ ሎሚ ተኸፊቱ። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ውጽኢት ተምሃሮ ንምምሕያሽ ኣብ ዝሕግዙ ሜላታት ዘትዩ። ኣብ መንጎ ሰራዊት ኣዘርባጃንን ኣርሜንያን ግጭት ከም እተወልዐ ተገሊጹ። ቁጠባ ቻይና ኣብ 2022 እወታዊ ገስጋስ ከርኢ ከም ዝኽእል ተኣሚቱ። ብሪጣንያን ህንድን ናጻ ንግዳዊ ስምምዕ ንምኽታም ዘኽእል ወግዓዊ ዝርርብ ጀሚረን። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት፣ 102 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 94 ካብ ዞባ ማእከል ማለት 11 ካብ መወሸቢ ማእከል፣ 83 ድማ ካብ መመርመሪ ማእከላት ኮይኖም ኣድራሽኦም ቲራቮሎ፣ ኣባሻውል፣ ጎዳይፍ፣ ማእከል ከተማ፣ ቀሓውታ፣ በሪኽ፣ ዓዲ ሃከፋ፣ መዓስከር ደንደን፣ ዓዲ ሓወሻ፣ ዝግብ፣ ባጽዕ፣ ጊንዳዕ፣ ኳዓቲት፣ መንደፈራ፣ ደቀምሓረን ከረንን፣ ሓሙሽተ ካብ መመርመሪ ማእከላት ድባርዋን መንደፈራን ዞባ ደቡብ፣ ከምኡውን ሰለስተ ካብ መወሸቢ ማእከል ባጽዕ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 45 ካብ ዞባ ማእከል፣ ሰለስተ ድማ ካብ ዞባ ደቡብ፣ ብጠቕላላ 48 ዜጋታት ሓውዮም ክፋነዉ እንከለዉ፣ ወዲ 84 ዓመት ኣቦ ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 8755 በጺሑ ኣሎ። 8164 ካብዚኦም ሓውዮም ዝተፋነዉ፣ 85 ብሞት ዝተፈልዩ፣ 506 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 13 ጥሪ 2022። ኣብ ዞባ ማእከል ዓውደ መጽናዕቲ ምዕቃብ ባህላዊ ውርሻ ሎሚ ተኸፊቱ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ምዕቃብ ባህላዊ ውርሻ ብውሁድ ምሕደራ ኣብ ትሕቲ ዝብል ቴማ ብክፍሊ ባህልን ስፖርትን ዝተወደበ ዓውደ መጽናዕቲ ምዕቃብ ባህላዊ ውርሻ ሎሚ 13 ጥሪ ኣብ ኣስመራ ተኸፊቱ። ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ መኽፈቲ ስነ ስርዓት፣ ሓላፊ ክፍሊ ባህልን ስፖርትን ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ዕላማ እዚ ንክልተ መዓልታት ዝቕጽል ዓውደ መጽናዕቲ፣ ክብርታት ሕብረተሰብና ዝኾኑ ቅርስታትን ባህላዊ ውርሻታትን ብውሁድ ምሕደራ ምድህሳስን ብውሕስነት ናብ ወለዶታት ምስግጋርን፣ ከምኡውን ንቕሓት ሕብረተሰብ ዘበርኹ መደባት ብምውዳብ፣ ዜጋታት ዋንነት ተሰሚዕዎም ኣብ ዕቃበን ቀጻልነትን ባህላዊ ውርሻ ሓላፍነት ወሲዶም መሪሕ ተራ ንኽጻወቱ ከም ዝኾነ ገሊጹ። ኣብ ቀዳማይ መዓልቲ ናይዚ ዓውዲ መጽናዕቲ፣ ኣብ ባህሊ ኣገዳስነቱን ዕቃብኡን፣ ረቂቕ ባህላዊ ውርሻ ኤርትራን ኣተዓቓቕብኡን፣ ውዕል ውድብ ትምህርቲ፣ ስነ ፍልጠትን ባህልን ዩኔስኮ ናይ 2003 ተግባራውነቱ ኣብ ኤርትራን፣ ከምኡውን ግደ ኣፋዊ ስነ ግጥሚ ትግረ ኣብ ሕብረተሰብ ዝብሉ መጽናዕታዊ ወረቓቕቲ ብክኢላታት ቀሪቦም። ጽባሕ ድማ ሰነዳዊ ውርሻ ኤርትራ፣ ኣካላዊ ባህላዊ ውርሻን ኣተዓቓቕብኡን፣ ዓለማዊ ውርሻ ኣስመራ፣ መሪሕነትን ምሕደራን ባህላዊ ውርሻ፣ ከምኡውን ኣገዳስነት ትካላዊ ባህሊ ዝብሉ መጽናዕታዊ ወረቓቕቲ ክቐርቡ እዮም። ኣብዚ ዓውደ መጽናዕቲ፣ ክኢላታት ናይቲ ዓውዲ፣ ናይ ህንጻ መሃንድሳት፣ ስነ ጥበበኛታት፣ ክኢላታት ቋንቋ፣ ከምኡውን ኣባላት ሚኒስትሪ ቱሪዝም፣ ምምሕዳራትን ካልኦት ዝምልከቶም ኣካላትን ይሳተፉ ኣለዉ። ኣብ ዝተፈላለያ ከተማታት ስዊዘርላንድ ዝነብሩ ዜጋታት ኣብ መደባት መኸተን ተራ ዜጋታትን ዘተየ ሰሚናራት ክተት ከም መድረኻዊ ግድነት ኣካይዶም። ፈጻሚ ጉዳያት ኤምባሲ ኤርትራ ብስዊዘርላንድ ኣቶ ኣድም ዑስማን ንኤርትራ ከጋጥማ ንዝጸንሐ ናይ ነዊሕ እዋን ተጻብኦ ብዝርዝር ድሕሪ ምግላጽ፣ ነዚ ሓያል ተጻብኦ ንምግጣም ክውሰዱ ዝግብኦም ስጉምትታት ኣብሪሆም። እቲ ሚስጥር ዓበይቲ ታሪኻውያን ዓወታት ዝኾነ ሓያል ህዝባዊ መኸተ ብዝለዓለ ደረጃ ዝጥለበሉ መድረኽ ተበጺሑ ኣሎ ክብል ዝገለጸ ኣቶ ኣድም፣ ነቲ ኣብ ትስፉው መድረኽ ተበጺሑ ዘሎ ልምዓታዊ ዕላማታት ናብ ሸቶ ንምብጻሕ፣ ሕጂ እውን ከም ትማሊ ናይ ቃልሲ መንፈስ ብዝሓየለ ክተርር ተማሕጺኑ። ሓደ ካብቶም ብሉጻት ክብርታት ህዝቢ ኤርትራ ምውናን ሓያል ውዳበ ምዃኑ ዝሓበረ ሓላፊ ህዝባውን ኮማውን ጉዳያት ኣቶ ገብረሂወት ተስፋይ፣ ዝያዳ ንምስፍሑን ንምሕያሉን ህዝቢ ሱታፌኡ ከዕዝዝ ከም ዝግባእ ኣስሚሩሉ። ኣቶ ገብረሂወት ብምቕጻል፣ ውዳበ ብብድሆታትን ዕድላትን ዝተኸበበ ምዃኑ ብምጥቃስ፣ ኩነታት ብዝጠልቦ መሰረት፣ ውድባዊ ንጥፈታት ንምሕያል ብዝለዓለ ክስራሓሉ ምዃኑ ገሊጾም። ተቐማጦ ከተማ ኣረውን ከባቢኣን ኣብ ዝሃብዎ ርእይቶ፣ ሕጂ እውን እንተኾነ ኣብ ጎኒ ህዝቦምን ሃገሮምን ብምዃን መድረኽ ዝጠልቦ ከማልኡ ምዃኖም ብምርግጋጽ፣ ንምሕያል ጥሙር መደበ መኸተ ዝውዕል 52,000 ዶላር ኣሜሪካ ኣወፍዮም። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣብ 4 ጥሪ ብዘካየዶ ገምጋም ሃገራዊ መርመራ ሻምናይ ክፍሊ፣ ውጽኢት ተምሃሮ ንምምሕያሽ ክግበር ኣብ ዘለዎ ጻዕርን ክሰዓቡ ዝግብኦም ሜላታትን ዘትዩ። ወኪል ኤሪና ዮናስ ተኽለ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሓላፊት ምክትታል ሃገራዊ መርመራ ሻሙናይ ክፍሊ ኣብቲ ዞባ መምህር ስላሴ ኣስመላሽ ኣብ ዘቕረበቶ ጸብጻብ፣ ኣብ ዓመተ ትምህርቲ 2020-2021 ካብ ዝተሳተፉ 8,466 ተማሃሮ፣ እቶም 52.8 ሚእታዊት ከም ዝሓለፉ ብምግላጽ፣ ውጽኢት ተማሃሮ ንምምሕያሽ፣ ብቕዓት ክብ ንምባል ዝሕግዙ ሜላታት ብምልኣት ክትግበሩን ኣብ መንጎ ኣብያተ ትምህርቲ ዘሎ ፍልልያት ንምጽባብ ክስራሕን ኣተሓሳሲባ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ መምህር ሃብተ ኣስፍሃ ድማ፣ ብቕዓት ትምህርቲ ንምምሕያሽ ዝሕግዙ ሜላታት ብደረጃ ዞባ ልዑል ኣተኩሮ ክግበረሎም ብምዝኽኻር፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ፣ ንደቆም ብዕቱብ ክከታተሉን ንዕቤት መስርሕ ምምሃርን ምስትምሃርን ዝገብርዎ ኣበርክቶ ክደፍእሉን ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ኣብ ሃገራዊ መልቀቒ ፈተና ሻሙናይ ክፍሊ ዝተመዝገበ ውጽኢት፣ ነጸብራቕ ናይቲ ብማሕበረሰብ ትምህርቲ ብሓፈሻ፣ ብተምሃሮን መምህራንን ድማ ብፍላይ ዝግበር ኣበርክቶን ጻዕርን ምዃኑ ብምሕባር፣ ንዝበለጸ ውጽኢት እቲ ጻዕሪ ብውህደት ክሕይል ከም ዝግባእ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዘስምዖ ቃል፣ ጎኒ ጎኒ እቲ ብቕዓት ትምህርትን ውጽኢት ተምሃሮን ንምምሕያሽ ዝሰላሰል ዕዮ፣ መስርሕ ምምሃርን ምስትምሃርን ዘሰናኽሉ ሕጽረታት ንምምላእ፣ ዘይምኽኑይ ምቁራጽ ተምሃሮ ንምግታእን ኣተኩሮ ክግበረሉ ከም ዝግባእ ብምሕባር፣ ተራ ኣካላት መንግስትን ሕብረተሰብን ክዓዝዝ ኣተሓሳሲቡ። ተሳተፍቲ ብወገኖም፣ ኣብ ውሱናት ዓውድታት ትምህርቲ ዝረአ ዘሎ ድኽመት ተጸኒዑ መፍትሒ ክናደየሉ፣ ሱፐርቪዥናዊ ስራሓት ክሕይል፣ ዝምድና መምህራንን ተምሃሮን ክድንፍዕ፣ ከምኡውን ብቕዓት ተምሃሮ ክብ ዘብሉ ሓገዝቲ ኣገባባት ክድፈኣሎም ዝብሉ ርእይቶታት ኣቕሪቦም። ኣብ መወዳእታ፣ መስርሕ ምምሃርን ምስትምሃርን ብሓፈሻ፣ ብቕዓትን ውጽኢትን ተምሃሮ ድማ ብፍላይ ክብ ንምባል ዝሕግዙ መደባት ተተሊሞም። ኣብ ንኡስ ዞባ ኣቑርደት ተምሃሮ ኣብ ኣብያተ ትምህርቶም ዝገብርዎ ዘለዉ ናይ ምግራብ ንጥፈታት ጽቡቕ ውጽኢት ይርከቦ ከም ዘሎ ተገሊጹ። መምህራንን ተምሃሮን ንዝካየድ ዘሎ ንጥፈታት ምግራብን ውጽኢቱን ብዝምልከት ንኤሪና ኣብ ዝሃብዎ ሓበሬታ፣ ሳላ ዝተወስደ ዕቱብ ስጉምቲ፣ ኣብ ቀጽሪ ኣብያተ ትምህርቶም ዝተተኽለ ብርክት ዝበለ ኣግራብ ጸዲቑ፣ ኣብ መስርሕ ምምሃርን ምስትምሃርን እወታዊ ጽልዋ ዝገበረ ምዕሩግ ኣከባቢ ፈጢሩ ከም ዘሎ ኣረዲኦም። ርእሰ መምህራን መባእታ ቤት ትምህርቲ ባርካን ማእከላይ ደረጃ ቤት ትምህርቲ ኣቑርደትን ምስ ክኢላታት ሕርሻን ተምሃሮን ተወሃሂዶም ብዝወሰድዎ ተበግሶ፣ ኣብ ነፍሲ ወከፈን ልዕሊ 3,000 ኣግራብ ተተኺሉ ኣብ ጽቡቕ ደረጃ ከም ዝበጽሐ ገሊጾም። ተምሃሮ ብወገኖም ጎኒ ጎኒ ትምህርታዊ ንጥፈታቶም ብመደብ ክረምታዊ ወፍርን በብእዋኑ ዝውደብ ማእቶታዊ ስራሕን ኣብያተ ትምህርቶም በግራብ ወቂበን ቀንዲ ተረባሕቲ ናይቲ ወፍሪ ኮይኖም ከም ዘለዉ ኸኣ ሓቢሮም። ክቡራትን ክቡራንን ተኸታተልትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ትማሊ 12 ጥሪ ኣብ መንጎ ሰራዊት ኣዘርባጃንን ኣርሜንያን ግጭት ከም ተወልዐ ማዕከናት ዜና ገሊጸን። ኣርሜንያ በቲ ኣብ ዶባተን ዝተወልዐ ሓድሽ ግጭት ብርክት ዝበሉ ካብ ኣባላት ሰራዊታ ከም ዝተቐትሉን ከም ዝቖሰሉን ሓቢራ ኣላ። ኣዘርባጃን እውን በቲ ግጭት ቁጽሮም ዘይጠቐሰቶም ኣባላት ሰራዊት ከም ዝኸሰረት ኣፍሊጣ። ክልቲኣተን ሃገራት በቲ ጉዳይ ሕድሕደን ይወቓቐሳ ምህላወን ከኣ ተገሊጹ። ኣብ መወዳእታ 2020 ኣብ መንጎአን ድሕሪ ዝተበጽሐ ስምምዕ ምቁራጽ ተኹሲ ኣብ ዶባተን ግጭት ክውላዕ ናይ ፈለማ ከም ዘይኮነ ጸብጻባት የረድኡ። ኣብ 2020 ብኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ክልቲኣተን ሃገራት ብዝተኻየደ ምልውዋጥ ከቢድ ብረትን ሚሳይላትን ካብ ክልቲኡ ወገን ልዕሊ 6,000 ሰባት ከም ዝተቐትሉ ዝዝከር እዩ። ኣብ መወዳእታ 1990ታት ኣብ መንጎ ክልቲኣተን ሃገራት ብዝተወልዐ ውግእ ልዕሊ 30,000 ሰባት ከም ዝተቐትሉ እውን ጸብጻባት የረድኡ። ቁጠባ ቻይና ኣብ 2022 እወታዊ ገስጋስ ከርኢ ከም ዝኽእል ስታትስቲካዊ ጸብጻባት ኣሚቶም። ብመሰረት እቶም ጸብጻባት ጃምላ ሃገራዊ እቶት ቻይና ኣብዚ ዓመት እዚ ብ5.5 ሚእታዊት ክዓቢ ተኽእሎ ከም ዘሎ ተፈሊጡ ኣሎ። መጠን እታውን ሰደድን ቻይና ከም ናይ ዝሓለፈ ዓመት ጽቡቕ ገስጋስ ከመዝግብ ከም ዝኽእል ኣብቲ ጸብጻብ ተጠቒሱ ኣሎ። ቁጠባ ሓያሎ ሃገራት ብሰንኪ ለበዳ ኮሮና ቫይረስ ብኸቢድ እናተጸልወ፣ ቁጠባ ቻይና በንጻሩ እወታዊ ዕብየት ከርኢ ምጽንሑ እዩ ዝጥቀስ። ቻይና ብተዛማዲ ነቲ ለበዳ ካብ ተቖጻጸራ ሃገራት ምዃና ክግለጽ ጸኒሑ እዩ። ቻይና ኣብ ቁጠባ ጥራይ ዘይኮነ ኣብ ቴክኖሎጂን ካልእን ጽላታት እውን ጽቡቕ ገስጋስ ተመዝግብ ከም ዘላ ይሕበር። ብሪጣንያን ህንድን ናጻ ንግዳዊ ስምምዕ ንምኽታም ዘኽእል ወግዓዊ ዝርርብ ጀሚረን። ብመሰረት እቲ ሎሚ 13 ጥሪ ኣብ መንጎ ሚኒስተራት ንግድ ክልቲኣተን ሃገራት ኣብ ከተማ ኒው ደልሂ ዝተኻየደ ርክብ፣ ክሳብ መወዳእታ ናይዚ ዓመት እዚ ንግዳዊ ስምምዕ ክኽትማ ከም ዝኽእላ ተኣሚቱ። እቲ ስምምዕ ድሕሪ ምኽታሙ መጠን ዓመታዊ ንግዳዊ ምልውዋጥ ብሪጣንያን ህንድን ናይ ቢልዮናት ዶላር ወሰኽ ከርኢ ትጽቢት ይግበር። በዚ ድማ እቲ ስምምዕ ኣብ ምድንፋዕ ቁጠባ ክልቲኣተን ሃገራት ኣገዳሲ ኣበርክቶ ከም ዝህልዎ ሚኒስተራት ክልቲኣተን ሃገራት ሓቢሮም ኣለዉ። ብሪጣንያ ካብ ኣባልነት ኣውሮጳዊ ሕብረት ድሕሪ ምውጽኣ ምስ ሓያሎ ሃገራት ንግዳዊ ስምምዓት ክትክትም ምጽንሓ ጸብጻባት የረድኡ። ሩስያን ኪዳን ሰሜን ኣትላንቲክ ኔቶን ብጉዳይ ዩክሬን ተፈጢሩ ዘሎ ምትፍናን ንምህዳእ ትማሊ 12 ጥሪ ዘካየድዎ ናይ ላዕለዎት ሰብ መዚ ርክብ ብዘይ ፍረ ከም ተዛዘመ ተገሊጹ። ክልቲኣቶም ወገናት ኣብቲ ኣብ ከተማ ብራስለስ በልጅም ዘካየድዎ ርክብ ፍልልያቶም ከጽብቡ ብዘይምኽኣሎም ኣብ ምርድዳእ ከም ዘይበጽሑ እዩ ተሓቢሩ ዘሎ። ሩስያ ኣብ መንጎ ክልቲኦም ወገናት ተፈጢሩ ዘሎ ምትፍናን ናብ ሓደገኛ ኣንፈት ገጹ የምርሕ ከም ዘሎ ኣብቲ ኣጋጣሚ ኣጠንቂቓ። ኔቶ ብወገኑ ሩስያ ኣብ ልዕሊ ዩክሬን ወተሃደራዊ ስጉምቲ ምስ እትወስድ ተሪር መልሰ ግብሪ ከም ዝህሉ ደጊሙ መጠንቀቕታ ኣመሓላሊፉ ኣሎ። በዚ ድማ ምትፍናን ሩስያን ኔቶን ናብ ዝኸፍአ ደረጃ ክዓርግ ከም ዝኽእል ነቲ ምዕባለታት ብቐረባ ዝከታተሉ ወገናት ኣሚቶም ኣለዉ። ቀንዲ ጠንቂ ናይዚ ተኸሲቱ ዘሎ ወተሃደራውን ጸጥታውን ኩነታት ምትእትታው ኔቶ ከም ዝኾነ እዩ መንግስቲ ሩስያ ክወቅስ ጸኒሑ ዘሎ። ሰሜን ኮርያ ብጉዳይ ኒውክለሳዊ መደባታ ብኣሜሪካ ንዝተበየነላ ሓድሽ እገዳ ኮኒናቶ። ሰሜን ኮርያ ነዚ ኩነኔ ዘስምዐት ኣሜሪካ ትማሊ 12 ጥሪ ኣብ ልዕሊ ሓሙሽተ ዜጋታታ እገዳ ከም ዘጽደቐት ድሕሪ ምሕባራ እዩ። ኣሜሪካ እቶም ዝተኣገዱ ሰሜን ኮርያውያን ምስ ኒውክለሳዊ መደባት ቀጥታዊ ርክብ ከም ዘለዎም እያ ገሊጻ። ይኹን እምበር ሰሜን ኮርያ እቲ ስጉምቲ መቐጸልታ ናይቲ ኣሜሪካ ኣብ ልዕሊኣ ክትወስዶ ዝጸንሐት ተጻብኦ ምዃኑ ሓቢራ ኣላ። እዚ ሓድሽ ስጉምቲ እዚ ንዋይ ዝተኣገዱ ወገናት ዘደስክልን ምስ ኣሜሪካውያን ንግዳዊ ምልውዋጥ ከየካይዱ ዝኽልክልን ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሎ። ሰሜን ኮርያ እቲ ስጉምቲ ወተሃደራዊ ዓቕማ ካብ ምዕባይ ከም ዘይዓግታ ብምሕባር፣ ነቲ ዝጸንሐ ዘይምቅዳው መሊሱ ዘጋድድ ምዃኑ ኣፍሊጣ ኣላ። ክመጻ ንዝኽእል ስግኣት ንምግታእ ወተሃደራዊ ዓቕማ እተደንፍዕ ከም ዘላ እትገልጽ ሰሜን ኮርያ፣ ኣብ ዝሓለፈ ቀረባ ሳምንታት ጥራይ ሰለስተ ግዜ ልዕሊ ፍጥነት ድምጺ ዝውንጨፍ ሚሳይላት ከም ዝፈተነት ጸብጻባት የረድኡ። ኣብ ቬኔዙዌላ ትማሊ 12 ጥሪ ኣብ ልዕሊ ቀንዲ መስመር ነዳዲ ሓደጋ ነትጒ ከም እተኸስተ ማዕከናት ዜና ኣቃሊሐን። ብሰንኪ እቲ ሓደጋ ኣብ ልዕሊ እቲ ንምብራቓዊ ክፋል ቬኔዙዌላ ነዳዲ ዝዕድል መስመር ዕንወት ከም ዝወረደ ሰብ መዚ እታ ሃገር ኣፍሊጦም። ጠንቂ ናይቲ ሓደጋ ዛጊት እኳ እንተዘይተነጸረ፣ መንግስቲ ቬኔዙዌላ ግና ውዲት ክብል ገሊጽዎ ኣሎ። ፍርያት ነዳዲ ቬንዙዌላ ብሰንኪ እገዳ ኣሜሪካ እናተዳኸመ ክመጽእ ምጽንሑ ጸብጻባት የረድኡ። ክቡራትን ክቡራንን ተኸታተልትና፣ ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ሎሚ ብዝተገብረ መርመራታት 102 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 48 ድማ ተፋንዮም። ኣብ ኣስመራ ዓውደ መጽናዕቲ ምዕቃብ ባህላዊ ውርሻ ሎሚ ተኸፊቱ። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ውጽኢት ተምሃሮ ንምምሕያሽ ኣብ ዝሕግዙ ሜላታት ዘትዩ። ኣብ መንጎ ሰራዊት ኣዘርባጃንን ኣርሜንያን ግጭት ከም እተወልዐ ተገሊጹ። ቁጠባ ቻይና ኣብ 2022 እወታዊ ገስጋስ ከርኢ ከም ዝኽእል ተኣሚቱ። ብሪጣንያን ህንድን ናጻ ንግዳዊ ስምምዕ ንምኽታም ዘኽእል ወግዓዊ ዝርርብ ጀሚረን። እምበኣርከስ ክቡራትን ክቡራንን፣ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ለይቲ። ኣንቲ ሰንዲ ዑቕባ?